ህይወት ሓደ ግዘ ክትፍትነካን ክተጸግመካን እንተላ ንቡር እዩ። ክልተ ሰለስተ ግዘ ክትደጋግመካ እንከላ ግና ብጣዕሚ ከቢድን መጨነቕን እዩ ዝኾን። ብፍላይ ድማ ከምዚ ናተይ ህይወት። እንድዒ ካብዚ ናተይ ዝኸፍአ ነገር ክህሉ ይኽእል እዩ። ግና ኣነ ክሳዕ ሕዚ ኣብ ነብሰይን ኣባይን ዝበጽሐ ከቢድ ጸገም ንሱ ስለ ዝኾነ፣ ነቲ ጸገመይ ከቢድ ኮይኑኒ ተሸጊረ ኣለኹ። ንፍቕሪ፣ ንእምነት ብጣዕሚ ዓብዪ ዝበሃል ቦታን ኣመለኻኽታን ኣለኒ። ምናልባት ዝለመድክዎ ኩነታት ኣተዓባብያይን ብፍቕሪ ክኣምን ከም ዘገደደኒ እየ ዝኣምን። ምኽንያቱ ኣቦይን ኣደይን ጽጉማት ካብ ዝበሃሉ ማሕበረሰብ እዮም ነይሮም። ኣቦይ ኣእኻልን ካልኦት ነገራትን እናተሸከመ ገንዘብ ይስብስብ። ግና እተን ኣቦይ ዘምጽአን ገንዘብ እኹላት ስለ ዘይኮና፣ ኣደይ እውን ናብ እንዳ መጥሓን መጥሓን ጠብጢባ ብምስራሕ ናብቲ ናይ ኣቦይ ገንዘብ ትውስኸሉ። ግና እዚ እውን እኹል ኣይነበረን። ግና ኣብ መንጎ ክልቲኦም ብጣዕሚ ልዑል ፍቕሪ ስለ ዝነበረ፣ ብኑርኦም ዋላ ሓንቲ መዓልቲ ኣማሪሮም ኣይፈልጡን። እታ ዘለቶም ብሓይሎም ይበልዕዋ። ሓው ሓፍቲ ዝበሃል ነገር የብሎምን። ምኽንያቱ ኣቦይን ኣደይን ጎጆኦም መንበሪኦም ስለ ዝፈልጡ። ንዓይ ምስ ወለዱ ካሊእ ውላድ ኣይወለዱን። ንዓይ ኣጸቢቖም ከዕብዩ እዮም መሪጾም። በዚ ኣብ ወለደይ ብዝተዓዘብክዎ ፍቕርን ምትሕልላይን ተላዒለ ድማ ንፍቕሪ ዘለኒ ኣረኣእያ ኣመና ጽቡቕ እዩ። ክልተ ፍቑራት ኣብ ሓያል ናይ ፍቕሪ ስምዒት ኣትዮም እንትጻወቱ፣ እንትተሓላለዩ ክርኢ እንተለኹ ብጣዕሚ ይቐንእን ከምኡ ዓይነት ፍቕሪ እንተዝህበኒ ልዑል ቅንኢ ስለ ዝነበረኒ ኣነ እውን ከምኡ ዓይነት ህይወት ክህልወኒ ባህጊ ነይሩኒ። ግና ሎሚ ከምኡ ኣይኮነን። ዕድመይ ብዝኸደ ቁጽሪ ነቶም ንባዕለይ ከይኮኑ ንዓይ ሰብ ክገብሩ ዝጽዕሩ ወለደይ ድጋፍ ንክኾኖም ትምህርተይ ምስ ወዳእኹ ወዲያው እየ ስራሕ ረኺበ። ናብ ስራሕ ዓለም እውን ኣትየ። ድሮ ኣነ እውን ሰብ ኮይነስ ሓደ ሓደ ነገር እናንጠልጠልኩ ምእታው ናይ ኣስቤዛ ነገራት ምሽፋን ጀመርኩ። ሓደ መዓልቲ ካብ ስራሕ ወፅየ ናብ ገዛ እናኸድኩ ንእግረ መንገደይ ሓደ ሓደ ነገር ክማላእ ናብ ዕዳጋ ኸይደ ዝደልዮ ዓዳዲገ እንትምለስ እቲ ዝሓዝክዎ ኣቑሑ ብምብዝሑ ንምሓዙ ተጸጊመ እናኸድኩ እንተለኹ ኣብ መንገደይ ሓደ ሰላምታ ሂቡ ንኽሕግዘኒ እንትሓተኒ ጸጊሙኒ ስለ ዝነበረ ምንም ንድሕሪት ኢለ ከይተጓጓግኩ ንኽሕዘለይ ንኽሕግዘኒ ሃብክዎ። ክሳብ ገዛይ ዝኣቱ ንጾረይ ኩሉ ጸይሩ ንኸይድብረኒ ድማ ምቁር ምቁር ወግዕታት ቀልድታት እናዋግዐኒ ብሰሓቕ ናብ ገዛይ ኣእተወኒ። ብኸምዚ ዝጀመረ ርክብ ናይ ክልቴና ቀስ ብቐስ ናብ ምሕዝነት፣ ካብኡ ኸዓ ቀስ እናበለ ካብ ምሕዝነት ናብ ናይ ፍቕራዊ ርክብ ተሰጋጊርና። ኣብ ጉዕዞ ህይወትና እንትንስድር ብጣዕሚ ከፍቅሮ ከኣልኩ። መዓልቲ ንመዓልቲ እናተክኡ ብዝኸዱ ቁጽሪ ናተይ ፍቕሪ ካብ ዘለዎ ንላዕሊ እናወሰኸ ፍቕረይ እናዛየደ ኸደ። ክሳዕ ዝተወሰነ ወርሒ ንሱ ንዓይ ዘለዎ ስምዒት ከም ናተይ ይመስለኒ ነይሩ፣ ግን ኣይነበረን። ከምዚ ኢልና ኣብ ፍቕሪ ኮይንና ንኣስታት 5 ዓመት እንትንጸንሕ ኣብ መንጎና ሓደ ዘጨቃጭቀና ነገር ነይሩ። ንሱ እውን ኣነ ስራሕ ኣለኒ፣ ንሱ ግና ስራሕ ስለ ዘይብሉ ኩሉ ግዘ ቅርሺ ካባይ እዩ ዝወስድ። ቅርሺ እንትብለኒ ጭቕጭቕ ንጅምር። ዘይትሰርሕ እናበልኩ ይወቕሶ፣ ግና ብጣዕሚ ስለ ዘፍቅሮ ክኽልክሎ ስለ ዘይክእል ኣውፅኤ ይህቦ። ንናይ ክልቴና ርክብ ስድራ ቤተይ ስለ ዘይፈልጥዎ ኩሉ ርክብና ኣብ ደገ እዩ። ጾታዊ ርክብ እውን እንተኾነ ኣብ ሆቴል ዓራት ሒዝና ኢና ንሓድር። ኣብ ገዝኡ ከይንራኸብ እውን ንሱ እውን ምስ እናሓጉኡ ስለ ዝነብር ኩሉ ርክብና ኣብ ደገ እዩ። ነዚ ኩሉ ወጻኢታት ግና ኣነ እየ ዝሽፍኖ ነይረ። ኣብ መንጎ ጉዕዞ ናይ ፍቕርና ብተደጋጋሚ ካብኡ ሓደ ሓሳብ ምምጻእ ጀመረ። ሕትኡ ብጣዕሚ እዩ ዝገርመኒ። ውላድ ንዓና ጽቡቕ እዩ እዩ ዝብለኒ። ክንወልድ እዩ ዝደሊ። ግና ኣንሕና ንባዕልና መዕለቢ ዘይብልና፣ ካልኣይ ድማ ምስ ሓመድን ድኻምን እናተጻወረ፣ ኣደይ ድማ ምስ ሕሩጭ ዓሪኻ ንባዕሎም ከይኮኑ ንዓይ ኢሎም ኩሉ ዝኾኑለይ፣ ምስ ሕሩጭ ዓሪኻ ንባዕሎም ከይኮኑ ንዓይ ክኾኑ ንዝጸዓሩ ወለደይ ከይጠወርኩስ ናይ ባዕለይ ህይወት ክምስርት ስለ ዘይደሊ ኣይኾንን ይብሎ ነይረ። ድሕሪ ዝተወሰነ ኣዋርሕ ግና ኣጽዒቑ ንኽንወልድ ከግድደኒ እንትፍትን ክሳብ ምስኡ ርክብ ምፍጻም ዝገድፎ ኾንኩ። ናይዚ ኩሉ ሰበብ ግና ድሕሪ 4 ወርሒ ካብ ካሊእ ጓል ከም ዝወለደ ሰማዕኹ። ለካ እቲ መጀመርያ ክንወልድ ሓቲቱኒ እንተኣብዮስ ምስ ካሊእ ርክብ ጀሚሩ እዩ ነይሩ። በዚ ስለ ዝተናደድኩ ርክብና ንኽነቋርጽ ገይረ፣ ተፈላሊና ድማ። ግና ብምፍልላይና ንሱ ደስ ኣይበሎን፣ ከሽግረኒ ጀመረ። ሕሉፍ ሓሊፍዎ ምስኡ እንተዘይኮይነ ከም ዝቐትለኒ ከፈራርሐኒ ጀመረ። ኣነ እውን ስለ ዝፈራሕክዎ ስራሕ ገዲፈ ኣብ ገዛ ምውዓል ጀመርኩ። ወለደይ ብኹነታተይ ደስ ስለ ዘይበሎም ንመሓዙተይ ኣጥቢቖም እንትጥይቕዎም ኩሉ ነገረይ ምስ ፈለጡ ነቲ ወዲ ክኸስዎ እሞ ናባይ ከይጽጋዕ ከይቐርበኒ ተወሲንዎ ካባይ ረሓቐ። ግና ጸገመይ ኣይወዳእኹን ይመስለኒ። ድሕሪ ዝተወሰኑ መዓልትታት ጥንሲ ከም ዝሓዝኩ ፈለጥኩ። ምስ ካሊእ ምስ ማንም ወዲ ተራኺበ ስለ ዘይፈልጥ እቲ ጥንሲ ናቱ እዩ። ግና ናቱ እዩ ብፍጹም ክብል ኣይክእልን። ምኽንያቱም ብፍላይ ወለደይ ነቲ ወዲ ብጣዕሚ ስለ ዝጸልእዎ እቲ ጥንሲ ናቱ እዩ ክብል ስለ ዘይክእል ንወለደይን ንሰባትን እቲ ጥንሲ ናይ ካሊእ ከም ዝኾነን ብስራሕ ወጺኡ ዓዲ ማቱ ከም ዘሎን ነጊረ ንኹሉ ሰብ ኣእመንክዎ። ብኸምዚ ኣእሚነዮም እቲ ቆልዓ ተወሊዱ ክርስትንኡ ኣኺሉ ሰብ እንትዕደም መሓዙተይ እውን ተዓደሙ። ግና እቶም መሓዙተይ ኩሎም ነቲ ኣፍቃሪየ ኣዕሩኽቱ ስለ ዝኾኑ ደስ ኣይበለንን ነይሩ። ግና መጺኦም እቲ ክርስትና ተወድአ። እቲ ዝወለድክዎ ቆልዓ ልክዕ ንእኡ ስለ ዝመስል እቶም ኣዕሩኽቱ ነገርዎ። ንሱ እውን እናተመላለሰ ወደይ ምባል ጀመረ። ብሓቂ እቲ ቆልዓ ናቱ እዩ። ግና ኸኣ ኣብዚ ሕዚ ሰዓት ወለደይ ብጣዕሚ እዮም ዝጸልእዎ። ኣነ እውን ካብ ካሊእ ስለ ዝወለደ፣ ምስ ካሊእ ስለ ዝዘመወ፣ ምስ ካሊእ ስለ ዝኸደ ኣመና እየ ጸሊኤዮ። ኣነ ንእኡ ብዙሕ ነገር ኮይነሉ፣ ብዙሕ ነገር ሓጊዘዮ እንተለኹስ ካብ ካሊእ ብምውላዱ ብጣዕሚ እየ ተናዲደን ጸሊኤዮን። ኣነ ብጣዕሚ እንዳፍቀርክዎ ስለ ዝጠለመኒ ናብኡ ክምለስ ኣይደልን። በዚ ምኽንያት ውላደይ ባዕለይ እየ ከዕቢ ዝደሊ። ግና እናተመላለሰ ይርብሸኒ ኣሎ እሞ እንታይ እንተገበርኩ ይሕሸኒ? በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ።